ኢትዮጵያ ኣፍደገ ባሕሪ ንምርካብ ክተካይዶ ዝጸንሐት ጻዕርታት ክተሐይሎ ምዃና ኣፍሊጣ። ብቀዳማይ ሚኒስተር ኣብይ ኣሕመድ ዝምራሕ ቤት ምኽሪ ጸጥታ ኢትዮጵያ ሎሚ ኣብ ዘካየዶ ኣኼባ እዩ ነዚ መግለጺ ኣውጺኡ ዘሎ። እቲ ላዕለዎት ኣዘዝቲ ሰራዊትን ሓለፍቲ ሃገራዊ ድሕነትን ዝርከብዎም ቤት ምኽሪ ንውሽጣውን ግዳማውን ጸጥታ ዝምልከት ገምጋም ከም ዘካየደ ኣብ ዝወጸ መግለጺ ተጠቒሱ። ኩነታት ናይታ ትማሊ ሓድሽ ግዝያዊ ፕሬዚደንት ዝተመዘዘላ ትግራይን ጉዳይ ኣፍደገ ባሕርን ካብቶም ዓበይቲ ዛዕባታት ናይቲ ኣኼባ እዮም ነይሮም። ናይ ኢትዮጵያ ኣፍደገ ባሕሪ ናይ ምርካብ መሰል ንምርግጋጽ ዲፕሎማስያዊ፣ ሕጋዊ፣ ሰላማውን መንገድታት መሰረት ብምግባር ዝተጀመረ ስራሕ በቲ ዝተጀመረ ረስኒ ክቕጽል ዘኽእል መምርሒ ከም ዝተወሰነሉ ድማ እቲ ብረቡዕ ወጺኡ ዘሎ መግለጺ ናይቲ ቤት ምኽሪ ኣመልኪቱ። ናይ ኢትዮጵያ ዓለም ለኻዊ ተሰማዕነት ዝዕቢ ዲፕሎማስያዊ ፍረ እናወሰኸ መጺኡ ኣሎ ብምባል እውን እታ ሃገር ንዞባዊ ርግኣትን ሰላምን ክትሰርሕ ምዃና ኣሚቱ ኣሎ። ኢትዮጵያ ኣፍደገ ባሕሪ ንምርካብ ክተካይዶ ዝጸንሐት ፈተነታት፣ ክትህቦም ዝጸንሐት መግለጺታትን ዲፕሎማስያዊ ምትፍናንን ወጥርን ምስዓቡ ይፍለጥ። ኣብ ዝሓለፈ ዓመት ኣብ ገማግም ወሽመጥ ዓደን ወደብን ወተሃደራዊ መዓስከርን ክትረክብ ዘኽእላ ሰነድ ምርድዳእ ምስ ሶማሊላንድ ምፍራማ ነቲ ኣብ መቓዲሾ ዝርከብ መንግስቲ ከም ዘቖጥዐ ይዝከር። እቲ ሓያል ተቓውሞ ዝገጠሞ ስምምዕ ንልኡላውነት ሶማልያ ዝደፍር እዩ ብምባል ግብጺ ንመቓዲሾ ንምድጋፍ ወተሃደራዊ ስምምዕ ክትፈርም ኣገዲዱ እዩ። ኣብ ወርሒ ጥቅምቲ ኣብ መንጎ ኤርትራ፣ ግብጽን ሶማልያን ዝተፈረመ ስሉሳዊ ስምምዕ ኣስመራ እውን ንጥሙሕ ድልየታት ኢትዮጵያ ንምግታእ ዝዓለመ ምንባሩ ይፍለጥ። ብሰንኩ ድማ ኣብ መንጎ ክልቲአን ሃገራት ዝነበረ ዝምድና ናብ ዝኸፍአ ደረጃ ወሪዱ እዩ። ብመንጎኛት ቱርኪ ኣብ ዝተበጽሐ ስምምዕ ኣንቀራ እዩ ድማ ናብ ንቡር ናይ ምምላስ ኣንፈት ከርኢ ዝጀመረ። ኤርትራ ብወገና ብዛዕባ ቀይሕ ባሕሪ ክቐርብ ንዝጸንሐ መግለጺታት ናይ ኢትዮጵያ ዝምጉት መግለጺ ክተውጽእን ክትቃወምን እያ ጸኒሓ። እቲ ጉዳይ ነቲ እናሓርፈፈ ዝመጽእ ዝነበረ ኣብ መንጎ ክልቲአን ሃገራት ዘሎ ዲፕሎማስያዊ ዝምድና ናብ ዳርባ ቃላትን ወጥርን ከምርሕ ገይርዎ እዩ። ሎሚ ኸኣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝመርሖ ቤት ምኽሪ ጸጥታ ኢትዮጵያ እታ ሃገር ኣፍደገ ባሕሪ ንምርካብ ክትገብሮ ዝጸንሐት ጻዕሪ ብዝሓየለ መልክዕ ንክቕጽል እዩ ውሳነ ተመሓላሊፉሉ ዘሎ። ካብ ጉዳይ ባሕሪ ወጻኢ ድማ ቤት ምኽሪ ጸጥታ ኢትዮጵያ ንኩነታት ትግራይ ብዝምልከት ኣብ ዝሃቦ መብርሂ፣ ዋላ እኳ ብሰንኪ ናይ ሓደ ሓደ ወገናት ክፉእ ዕላማ ህዝቢ ትግራይ ዘድልዮ ሰላም መሊኡ ክረክብ እንተዘይከኣለ፣ እቲ ኣብቲ ክልል ዝነበረ ግጭት ብሰላም መፍትሑ እፎይታ ክረክብ ኣኽኢልዎ እዩ ኢሉ። ኣብ ክልላት ኣምሓራን ኦሮምያን እውን ሓይልታት መንግስቲ ሕጊ ናይ ምኽባር ስርሒታት የካይዱ ከም ዘለዉ ኣመልኪቱ። ህዝቢ ናይ ሰላም ወናኒ ክኸውን ጀሚሩ ኣሎ፣ ክልላዊ መሓውራት ጸጥታ ይሕልዉ ኣለዉ፣ ቁጠባዊ ምንቅስቓሳት እውን በዝተመደበሎም ኣገባባት ክፍጸሙ ጀሚሮም ኣለዉ ኢሉ። ኣብ ክልል ኣምሓራ ኣብ መንጎ ሓይልታት መንግስትን ዕጡቓት ፋኖን ዝቕጽል ዘሎ ኲናት ኣብ ሰብን ንብረትን ከቢድ ጉድኣት ብምውራዱ ዓቢ ሰብኣዊ ቅልውላው ከም ዝፈጠረ ይግለጽ። ኣንጻር መንግስቲ ዝዋግኡ ዘለዉ ዕጡቓት ሓይልታት ናብ ሰላማዊ መድረኽ ክምለሱ ዝጸውዐ እቲ ቤት ምኽሪ ጸጥታ፣ መንግስቲ ንሰላማዊ ልዝብ ሎሚ እውን ድሉው ምዃኑ ደጊምና ነረጋግጽ ክብል እውን ጻውዒት ኣቕሪቡ ኣሎ። ኣብ ኣዲስ ኣበባ ዝርከብ ኤምባሲ ሕቡራት መንግስታት ኣሜሪካ ኣብ ኢትዮጵያ ዝተሰንዐ ወረቓቕቲ መንነት ሒዙ ቪዛ ናይ ኣሜሪካ ዝሓትት ውልቀ ሰብ፣ እቲ ዝተሰንዐ ወረቓቕቲ ምስ ዝርከብ ንዘለኣለም ናብ ኣሜሪካ ንኸይኣቱ ዝኽልክል ናይ ቪዛ እገዳ ክግበረሉ ምዃኑ መጠንቀቕታ ኣመሓላሊፉ። ኤምባሲ ሕቡራት መንግስታት ኣሜሪካ ኣብ ኣዲስ ኣበባ ዘርጊሕዎ ኣብ ዘሎ ጽሑፍ፣ መንግስቲ ኣሜሪካ ንጻዕርታት ምትላል ከምኡ እውን ዘይሕጋዊ ስደት ንኽከላኸል የሐይል እዩ ዝሰርሕ ዘሎ። ቪዛ ኣብ ምሕታት ድማ ዝኾነ ይኹን ምትላል ዝፍጽሙ ውልቀ ሰባት ንዘለኣለም ናብ ሕቡራት መንግስታት ኣሜሪካ ንኸይኣትዉ ዝኽልክል እገዳ ክንበረሎም እዩ። ዶባት ዘይብላ ሃገር ዶብ ኣይኮነትን። ስለዚ ኢና ኸኣ ናይ ቪዛ ምትላል ክገብሩ ዝፍትኑ ውልቀ ሰባት ናብ ቅድሚ ሕጊ ንኽቐርቡ ክንሰርሕ ዝኾና። ብጀካቶም ናይ ቪዛ ምትላል ዝፍጽሙ እውን ንስደተኛታት ብዘይሕጋዊ መንገዲ ዘሰጋግሩ ውልቀ ሰባት እውን ናብ ቅድሚ ሕጊ ንምቕራብ ክንሰርሕ ኢና ብምባል መጠንቀቕታ ኣመሓላሊፉ ኣሎ። እዚ ከምዚ ኢሉ እንከሎ ድማ ሕቡራት መንግስታት ኣሜሪካ ኣብ ግዝያዊ ምምሕዳር ክልል ትግራይ ጌታቸው ረዳ ብጀነራል ታደሰ ወረደ ብሰላማዊ መንገዲ ምትክኡ ንናይ ሰላም ዘሎ ጻዕርታት ንቕድሚት ዘሰጉም እዩ ክትብል ንኢዳቶ። ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ንምምራጽ ጀነራል ታደሰ ወረደ ከም ግዝያዊ ፕሬዚደንት ምምሕዳር ክልል ትግራይ ኣመልኪቱ ብሽም ኣሜሪካ ኣብ ዝሃቦ መግለጺ፣ ምምራጽ ጀነራል ታደሰ ወረደ ከም ግዝያዊ ፕሬዚደንት ምምሕዳር ክልል ትግራይ ንስምምዕ ፕሪቶርያ ዘረጋግጽ፣ ከምኡ ድማ ንናይ ኢትዮጵያን ትግራይን ድሌታት ዘማልእ እዩ ብምባል ገሊጽዎ። ኤርቪን ማሲንጋ ምምራጽ ጀነራል ታደሰ ወረደ ከም ግዝያዊ ምምሕዳር ክልል ትግራይ መቐጸልታ ስምምዕ ፕሪቶርያ እዩ ክብሎ እንከሎ፣ ጀነራል ታደሰ ወረደ ዕጡቓት ዕጥቆም ከውርዱ፣ ሕጊ ክትግበር፣ ከምኡ ድማ ምዕባለታት ስምምዓት ክግበርን ዘይመንግስታውን ዘይቅዋማውን ተግባራት ክቋረጽ፣ ከምኡ ድማ ንምርጫን ንሃገራዊ ልዝብን ባይታ ከጣጥሕን ዝኣተዎ መብጽዓ ዝነኣድ እዩ ብምባል እውን ኣድኒቕዎ ኣሎ። ቱርክን ሕቡራት ኢማራት ዓረብን ኣብ ጉዳያት ኣፍሪቃ ዘተኮረ ናይ ምምኽኻር ኣኼባ ከም ዘካየዳ ሚኒስትሪ ጉዳያት ወጻኢ ቱርኪ ሓቢሩ። ኣብቲ ብሶኒ 7 ሚያዝያ ኣብ ኣቡዳቢ ርእሰ ከተማ ሕቡራት ኢማራት ዓረብ ዝተኻየደ ናይ ምምኽኻር ኣኼባ፣ እዘን ክልተ ሃገራት ብፍላይ ኣብ ጉዳያት ዞባ ቀርኒ ኣፍሪቃ ብሓባር ክሰርሓሉ ዝኽእላ ነጥብታት ተመያይጠን። ብምክትል ሚኒስተር ጉዳያት ወጻኢ ቡርሃነቲን ዱራን ዝምራሕ ላዕለዋይ ወኪል ቱርኪ ምስቲ ብሚኒስተር ሼክ ሸኽቡጥ ዛይድ ኣልናህያን ዝምራሕ ወኪል ሕቡራት ኢማራት ዓረብ ኣብ ዝተራኸበሉ፣ ኣብ ኣፍሪቃ ክካየድ ዝኽእል ናይ ወፍሪ ዕድላት፣ ኣብ ዞባታት ቀርኒ ኣፍሪቃን ሳሕለ ሰሃራን ዝካየዱ ናይ ጸጥታ ምርግጋእ ወፍርታት ካልእን ብሓባር ክሰርሑ ኣብ ዘኽእሎም ጉዳያት ዘትዮም። ጎኒ ጎኒ እቲ ንካልኣይ እዋኑ ዝተኻየደ ናይ ምምኽኻር ኣኼባ፣ ምክትላት ሚኒስተራት ንግዲ ክልቲአን ሃገራት ኣብ መንጎ ቱርክን ሕቡራት ኢማራት ዓረብን ዘሎ ንግዳዊ ልውውጥ ናብ 40 ቢልዮን ዶላር ንምዕባዩ ስምምዕ ከቲሞም። ቀዳማይ ናይ ምምኽኻር ኣኼባ እዘን ሃገራት ብ10 ጥቅምቲ 2024 ኣብ ርእሰ ከተማ ቱርኪ ኣንቃራ ከም ዝተኻየደ ይዝከር። ኣብቲ እዋን እቲ ብዝያዳ ዝተመያየጣሉ ነጥብታት ጉዳይ ሶማል፣ ኢትዮጵያን ሱዳንን ከም ዝነበረ ዲፕሎማሰኛታት የመልክቱ። ዝሓለፈ ዓመት ወርሒ ግንቦት ኣብ ዴሞክራሲያዊት ሪፓብሊክ ኮንጎ ዕልዋ መንግስቲ ፈጺምኩም ተባሂሎም ኣብ ትሕቲ ቀይዲ ዝጸንሑ ንሞት ዝተፈረዱ፣ ድሕሪኡ ግን ፍርዶም ናብ ናይ ሕልፈት ዝተቐየረሎም ሰለስተ ኣሜሪካውያን ዝተረፈ ናይ ፍርዶም ግዜ ኣብ ኣሜሪካ ንኽሕልፉ ንመንግስቲ ኣሜሪካ ከም ዝተረከቡ ተገሊጹ። እዚ ዝፍጸም ዘሎ መንግስቲ ኣሜሪካ ምስ ዴሞክራሲያዊት ሪፓብሊክ ኮንጎ ብዛዕባ መዓድናት ብዝምልከት ስምምዓት ንምግባር ዝርርብ ኣብ ዘካይደሉ ዘሎ እዋን እዩ። ልኡኽ ኣሜሪካ ኣብ ኮንጎ ኣብ ዝበጽሓሉ እዋን ሃገሩ ምስ መንግስቲ ኮንጎ ናይ ቢልዮናት ዶላራት ዝግመት ስምምዕ መዓድናት ንምግባር ትሰርሕ ከም ዘላ ክገልጽ እንከሎ፣ ብዛዕባ እቶም ሕጂ ናብ ኣሜሪካ ተመሊሶም ዘለዉ ሰለስተ ኣሜሪካውያን ግን ዝኾነ መግለጺ ኣይሃበን። ከም ዝዝከር ኣብ ዝሓለፈ ዓመት ወርሒ ግንቦት ናይ ኮንጎ መበቆል ዘለዎ ክርስቲያን ማላንጋ ዝተባህለ ኣሜሪካዊ ዜጋ ምስ ወዱን ብርክት ዝበሉ ወጻእተኛታትን ደቂ ኮንጎን ኮይኑ ንገዛ ፕሬዚደንት ኮንጎ ፌሊክስ ቴሽኬዲ ከምኡ ድማ ንቀንዲ ደጋፊ ፌሊክስ ቴሽኬዲ ገዝኡ መጥቃዕቲ ክፍጽሙ ፈተነ ኣካይዶም ዝነበሩ ኮይኖም፣ ኣብቲ ፈተነ ከኣ ነቲ ስርሒት ዝመርሕ ዝነበረ መበቆሉ ኮንጎ ዝኾነ ዜግነት ናይ ኣሜሪካ ዘለዎ ክርስቲያን ማላንጋ ክቕተል እንከሎ፣ ወዱ ማርሴል ማላንጋ ዝርከቦ ብርክት ዝበሉ ተሓጋገዝቱ ድማ ኣብ ትሕቲ ቀይዲ እዮም ኣትዮም። ወተሃደራዊ ቤት ፍርዲ ኮንጎ ድማ ዳርጋ ንኹሎም ንሞት ፈሪድዎም ድሕሪ ምጽናሕ፣ ኣብ ዝሓለፈ ቀረባ እዋን ግን ነቲ ፍርዲ ብምቕያር ናብ ናይ ሕልፈት እዩ ለዊጥዎ። ኣሜሪካ ምስ ኮንጎ ኣብ ወፍሪ መዓድናት ዝምልከት ዝርርብ ተካይደሉ ኣብ ዘላ ግዜ ከኣ፣ ወዱ ንክርስቲያን ማላንጋ ዝኾነ ማርሴል ማላንጋ ማሉ ዝርከቦም ሰለስተ ኣሜሪካውያን ንኣሜሪካ ክርከቡ እንከለዉ፣ ሓደ ጂን ጃኩስ ውንዶ ዝበሃል ኮንጎ ዝመበቆሉ ቤልጅማዊ ዜጋ ድማ ብምኽንያት ጥዕንኡ ንቤልጅም ተረኪቡ እዩ። እዞም ሕጂ ኣሜሪካ ተረኪባቶም ዘላ ሰለስተ ዜጋታታ ከኣ፣ እቲ ዝተረፈ ናይ ሕልፈት ማእሰርቶም ኣብ ሃገራ ንኸሕልፉ ክትገብር ኮይና፣ ንኽትፍንዎም ዘሎ ተኽእሎ ድማ ጸቢብ ምዃኑ ይግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።